سلام تخطاتنا زي channel كم يكنيهم لومي حدا قداس تمرت نخلنا كعبينا زخلي لزغرب كويو لومي بزعبات عناينا هنري مچم أبز جزينا بزح عينة حمامات رينا سمعنا لنا حدا كابتم حدا جنيا actually ب World Health Organization تنايت أن زعابية كان عالمنا قدام هيك الحمام زبهال دخام لبي إيو لومي بزعبات دخام لبي كبي بجس كندي سعبينات ناتو بفلاي دخام لبي قبل كله خبنا لومي اتي كندي هندبت كقتل زخل عينت cardiovascular disease بلو بفلاي تي ناي موداتا هندبت زقات حمامات بفلاي أبزح جزية زرع حماميو بفلاي أبزمع بلازر لو هاجرات كنريو خلنا اتي موت 31% نايتي تغلال موت بعالم زلو بس حمام زيزمت 31% أب عمد كبابت شومنت مليون سب يموت بسنك زحمام دي اتزقرمك بقليل كنكلاخلو نخل عينة حمام كنسيو سلازي لومي كان تنقطات ناتو وي ملكتات زحمام زي قدمتي حدغنيتو كنليولو نخل منقد كنرينامو قطا نابت تمرتي كوس امبار نايلوما عرس تمرتنا warning signs a month before a heart attack زي نايلومي تمرتي كندي قيح تارغاز ولا قيح سيمافورو ملكت زبنا قدم تحدغنيا دخام لبي مقطامو قدم ورحي أبيلو كرأ زخل ملكتات أب هيوتنا دارقا قاچل مالتيو زدوللنا أكالاتنا ملكتات زبنا ينا هنري سلازي قطانا بتحمام كناتو قداماي قرب تلي تعيش هز نخمس نبركو قال فاكتس بزعبا زحمام زي it causes 17 شو منتي لكم سنه 17.9 مليون عسرت شوعات بتشعات وي عسر شو منت مليون موت نعمتيو بزحمام زي اب عالم زقاتم الزخا 31% نايتو كله اب عالم زقاتم موت الزحمام زي يوزنقلو سلازي W World Health Organization هذا اب عالم زلا على تكال كتابنو تقوليهم بعلهم سيرش تقبروا تقوليهم زي كتري انا زمها سكوي كنا سو انت مالتي زي كبابي حدر نايت موت بعالمنا زلو لأن حدر بي actually حدا سلسيت مالتيو بسنك زحمام زي زقاتم 8% نايت موت دما كاب زمع بلا زلوان أبدخلنا زلو هقراتني زقاتم سلازي نحناون كفالنا يتحبرت السب سلازي نبرنا كنت نقولو زلنا أكداس حمامي it occurs ما سيقاتم it occurs when oxygen rich blood is blocked from reaching a section of the heart دمسي أكسجين حيزيو نتنفس أكسجين نأكلاتنا زدلي حيزو زخيد سلزي أكسجين حيزو زخيد زل الدم أبقى لك كفالنا هاي لبنا كبت حلو أبزي كل درجات أقام زقاتم نحر نوح جزية دي بس حدا من ما أتكفالنا هاي لبنا الناموت هاي زخيد بخومي تحدى جنياز خون زحمامزي قال نجار تعطي له تدم كين كساقز دخل كل أبت artery مالتيو سلزي تي أكسجين زلو أكسجين سلزي ركبنا برا تكفالنا تلبي تدم كوت حزق بوز نبرة بوتا ناموت يجمر أموت هذا ما قص بقص نامول أكلات زلق حمامي so risk factors زيادة تفتوى كفالنا استمرتيا مز حمام زي ما بقسيو actually كن كلا خلوز قلله حمامي تزعبي قتال حمامسي ملكتات وين نابوز وك عندنا ريسك خمس قلنا زخلنا يز حمام زي ملكتاتو قللتيوم كان وقدهم دما I think ذكال كويني سمعن قدامي شجارة متكاخ مالتي شيشة شجارة كل عين متكاخ قدامي تسعبين تنكي ناي دخام لبيو زخا بزح جزية بخلو ريسيرش بروف دخانيو الكول العام 5 تاي برتو مستي وبقطع مستاي زي دما كالوت حمامات زم شجاران الكولن اب كال حماماتون بوتا لوم اب دخام لبكن قدامي فاكتورز صوتيو unhealthy diet نالبا شجاران الكولن اي ستني الكات حغوستلو نو اما غاغبا بتاع مقداسي تعنا زي بلو مغبي بزح تزوتر دحر خينكا نامن السغا بزح سغا زوتر سون طنقناتيو معناتو healthy diet ስለዚህ ኮነ ቀይ ስጋ obesity لي ميزانكا بلعل درجه خبصح كله ناغوسخ خيت كله معناتو ميزاننا كوسخ كله بزح كوليسترول زبحال ስለዘለና እቲ ናይ ደም መንቀሳቀሲ ሻምብቆታት arteries ንሱና ጽበበ ስለዝخيد እቲ ዝበልናየ ጠንቀት ደም ኣብቲ ቦቱ ቀልጢፍ خيد ብፍላይ ናብ ልብ ዝخيد ኦክሲጅን ሒዙ ዘሎ ደም ክበጽሓሉ ኣብ ዘይ ደረጃ እዚ ሕማም እዚ በቃታ ከምዝኽር ኢና ኣለና
lack of exercise of course sport زي مقبار معناته قداماي طنق نايت تغبرو دلخا نتي اكلاتك نتي arteries نتي شامبوكوتا زصبو سلازي تنقسقس دلخا تسفحي او ناتدردره نت منقدي لك كمزي زي تولوله شامبوكو ناي ماي ناصبب زخيد وي زي تصري ناي شاور ماي انتريخ متصبيب كوين زوت exactly كوميتناتنا شامبوكوتا ناي دمدما سلازي سبورت دمايو زصريانو سبورت زي نقبر تخين حجي قدايات ناي زنكون خلينا blood pressure تصقطنا يلبي ወይ تصقطنا يدم ንብሎ ከምኡ ድማ ሽኮርያ ዲያቤትስ እዚኣቶም እቶም ቀንዲ ኣበርከቲ ነዚ ሕማም እዚ ኣብ ከምዚ ሓደጋ ከውድቁና ዝኽእሉ እዮም ስለዚ ንቐፅል here are some of the warning signs ገለ ካብቶም መጠንቀቕታ ዝቡና ምልክታት ኣካላትና መጠንቀቕታ ከያበና ይኮን ኣብቲ ሓደጋ ዝእትወና እቲ መጠንቀቕታታት ክንርኢ ኢና ሕጂ ቀዳማይ chest pain ቃንዛ ናይ ኣፍ ልቢ This is very important. شدشت حمشت خطكس يابزي كلهم أقدست يوم حدا كابت حدا نحدا تراي ريخا بانيك تقبري بالكاب فزي كلهم أسوي لكم وتروي ما لكم كتعزبهم ما لكم قدامي chest pain. If you have heart attack, you may feel tightness, pain or pressure in chest. دخم لبي كمز أكان تحرقين أبقرب عجزية انتهي قات مكاقدم متشبات يتشبات الكاتنات كا ناي أفل بخا يتشبات كمودما كان زي سمعك خمون تقطي سمعك أفل بخا مالتش This is actually the most obvious ملكت على بخاسي كاتا ملكت تبع كلا زهجي قدامي كردانا زلوي قبل بنا جاب أفل بنا متشبات وي كان زي سمعنا نطلو لبنا يعوز الله سلازي حدا كابتي بخليلو كنت متزلناي كالاي كنت نقولو زلنا men and women feel chest pain in different intensities and form. እቲ ናይ ኣፍ ልቢ ቃንዛ ኣብ ደቂ ኣንስትዮ ኣብ ደቂ ተባዕትዮ ይፈላለዩ ዝያዳ ኣብ ደቂ ተባዕትዮ ኣብ ዝስማዕ ናይ ደቂ ኣንስትዮ ኣብ ካልእ ክፋል ናይ ኣካላት እውን ክርአ ይኽእል እዩ men ብፍላይ ደቂ ተባዕትዮ እዚ ቃንዛ እዚ ክስማዕ ከሎ ሸለል ክበሃልን ክንፀግን ኣይግባእን ቀጥታ ሲሪየስ ትጉምቲ ክወሰደሉ ይግባእ ንውሕ ዝበለ ግዜ ቃንዛ ናይ ምናልባት ስፖርት ሰሪሕካ ዝስማዓካ ወይ ገለ ክኸውን ይኽእል እዩ ቀሊል ኣብ ሓንፂር ግዜ ናይ ሓንቲ ግዜ ኣይኮነን ቁሩብ ግን ተደጋጋሚ ክግበር ተጀሚሩ ግን እዚ ምልክት ናይ ኣካላትና ሓግዘኒ ዝብል ደወል እዩ እዚ ካልኣይ chest pain can expand to arms እቲ ቃንዛ ናይ ኣፍ ልቢ ቀስ እናበለ ኣብ መናኹብካ እውን ክሰግር ይጅምር ብፍላይ ድማ ኣብታ ፀጋመይቲ ወገን ናይ ኣርምናትካ ወይ እቲ መናኹብካ ማለት እዩ ቀላፅምካ actually and the lower jaw ታሕተዋይ ክፋል ናይ መንጋጋኻ ናይ ክሳድካን shoulders or stomach ኣብ ከብድኻን ኣብ መናኹብካን እውን ክስማዓካ ይጅምር ቀስ እናበለ ቃንዛ ማለት እዩ ስለዚ እዚኣቶም ሕጂ ምልክታት ይህቡና ኣለው ማለት እዩ እዚ ካልኣይ ምልክት ናይቲ ሕማም ወይ ተሓደግና እቲ heart attack ይመፀና ከም ዘሎ ምልክታት እዮም ዝህቡና ዘለው ቀልጢፍና ከነስተውዕሎም ዘለና ካልኣይ excessive sweating ካብ መጠን ዝሓለፈ ምርሃፅ ናይ 8 ኪሎሜትር 10 ኪሎሜትር ምስ ጎያኻ ዘጋጥም ኣይኮንኩን ዝብል ዘለኹ ወይ ኩዕሶ ብርቱዕ ፆታ ምስ ተፃወትካ ዘጋጥም ኣይኮንኩን ዝብል ዘለኹ ኣስተውዕሉ እዚኣ ሓደ ግዜ ሓበሬታ ብጌጋ ሒዝካ ካልእ ትርጎማ ሂብካ ካልእ ሕማማት ምእታው ኣሎ ጥንቅቕ ኢልካ ምርኣይን ኣስተውዒልካ ምስማዕን እያ ቀልጢፍካ ክትፈርህ የብልካ ከምዚ ክንገረካ ከሎ ወይ ኣነ ከምዚ ገለ ኖ ፓኒክ ካውፂኻ ተረጋጊኺ ስምዒ ተመሃሪ So እንታይ ንብል ኣለና unusual or excessive sweating is an early warning sign of heart attack ካብቲ ንስኻ ንቡር ትርህፆ ወፃኢ እዚ ደይትርህፅ ነርካ ካብ ንቡር ወፃኢ ረሃፅ ብፍላይ ለይቲ ከጋጥመካ ክጅምር ከሎ ኖርማል ዘይኮነ ንዓኻ ኢና ንብል ዘለና ኖርማል ስፖርት ጌርካ ገለ ጌርካ ትርህፅ ነርካ ኖርማል ናይ ኣካላትካ ሪኣክሽን እዩ ዘይትርህፅ ነርካ ካብ ንቡር ወፃኢ ረሃፅ ክመፀካ እንትጀሚሩ ግን ምልክት ክኸውን ይኽእል ይብሉና ኣሎ ንኣብነት breaking out in a cold sweat for no obvious reason could also signal a heart attack ዝኾነ ይኹን ምኽንያት ዝኾነ ይኹን ምንቅስቃስ ዝኾነ ይኹን ከይገበርካ ከለኻ ረሃፅ ክመፀካ ከሎ እዚ እውን ምልክት ክኸውን ይኽእል እዩ እኹል ቴምፕሬቸር ናብኡ ከብፅሕ ዝኽእል ኩነታት ኣብ ዘየለወሉ ግዜ ማለት እዩ ቀፂልና እንተሪእና sweatness regardless of their temperature or physical exercise or exertion بزي ዝኾነ ይኹን ምንቅስቃስ ወይ ከምኡውን ንዕኡ ዝዕድም ንዕኡ ክፈጥር ዝኽእል ምኽንያት ቅቡል ምኽንያት ናይ ቴምፕሬቸር ወይ ናይ ዌዘር ኣብ ዘየለወሉ ግዜ እዚ ረሃፅ ክመፀካ ከሎ ካብ ትንብር ወፃኢ እዚ እውን ምልክት ናይ ድኻም ልቢ ክኸውን ይኽእል እዩ sweating seems to be more excessive at night እቲ ረሃፅ ድማ
ካብ መጠን ሕልፍ ዝበለ ኣብ ለይቲ ክርአ ክኽእል ኣሎ ምክንያቱ ብዙሕ ምንቅስቃስ ኣብ ዘይትገብረሉ ዘለካ ግዜ ዳርጋ ካብ ንቡር ወፃኢ ዝኾነ ረሃፅ ለይቲ ከጋጥመካ ከሎ ዝኾነ ምንቅስቃስ ከይገበርካ ካብቲ ንስኻ ንቡር ዘጋጥመካ ዝነበረ ወፃኢ ረሃፅ ከጋጥመካ ከሎ እዚ this is an evidence ወይ ምልክት ሲምፕቶምስ ኢና ንብል ዘለና ስለዚ ሓደ ጥራይ ወሲድካ ኣይኮነን ክትዕዝብቲ የድልዮ እቲ ነገራት ማለት እዩ ቁጥር 4 irregular heartbeat ካብ ንቡር ወፃኢ ዝኾነ ምህራም ትርክታ ልቢ ማለት እዩ ካብ ንቡር ወፃኢ ኢና ንብል ዘለና ኖርማል ትርክታ ልብኻ ትርክታ ክትገብር ሕማቕ ኣይኮነን excited ወይ nervous ክትከውን ከለኻ ወይ ኣዝኻ ክትሕጎስ ወይ ኣዝኻ ክትጭናቕ ከለኻ ልብኻ እቲ ናታ ምህራም ህርመት ናታ ይውስኽ እዩ this is natural ንዛረበ ዘለና ካብቲ ኖርማል ወፃኢ ክኸውን ከሎ እንታይ ማለት ይኽእል heart beat increases when you're excited or nervous ወይ ኣዚና ክንሕጎስ ከለና ወይ ኣዚና እውን ከምዚ ጸቕጢ ከምዚ ዝኾነ ነገር ክንገብር ክንርበሽ ከለና ናይ ምርባሽ መንፈስ ክንርኢ ከለና ልብና ቅልጥፍ ኢላ ስለተሃርም ትንፋስ ሕፅር ክብለና ይኽእል እዚ ኖርማል ሪኣክሽን ናይ ኣካላትና እዩ but if your heart is beating out of time እዚ ከምዚ ዓይነት ምርባሽ ግን ካብ መጠን ንላዕሊ እናነውሐ ክኸይድ ከሎ more than just a few seconds ካብቲ ኖርማል ውሑዳት ሰከንታት ክኾኑ ዝግብኦ እናነውሐ እንተኸይዱ ወይ if it happens often ቀፃሊ ብዘይ ዝኾነ ይኹን ምልክት ናይ ከምዚ ከሎ ቀፃሊ ከምኡ ህርመት ናይ ልብና እናቐልጠፈ ዝኸይድ ተኾይኑ it might be a sign of heart attack ካብቲ ንቡር ወፃኢ ክኸውን ከሎ ክነስተውዕል ክንክእል ኣለና ዝኾነ ምክንያት ዘይብልና ናይ ምርባሽ ናይ ህርመት ናይ ልብና ክዛይድ ከሎ ምናልባት ናብ ናይ ድኻም ልቢ ክኸውን ስለ ዝኽእል ቼክ ምግባርን ምጥንቃቕን ኣድላይ ይኸውን the irregular heartbeat lasts for 1 to 2 minutes normally the heartbeat ናይቲ reaction ፈጢርዎ ዘሎ እዚ ዓይነት ንሕና ንዛረበሉ ዘለና ስለዚ ካብቲ ንቡር ወፃኢ ኢና ንዛረብ ዘለና እምበር እቲ ንቡር እንተኮይኑ it's okay so the irregular heartbeat lasts for 1 to 2 minutes if it doesn't fade you might feel dizziness and fatigue if you notice this do medical checkup as soon as possible እንታይ ማለት እዚ if it doesn't fade እዚ ዓይነት ህርመት ናይ ልቢ ካብ ሓደ ክሳብ 2 ደቂቕ እናዝሓለ እንተዘይከይዱ በንፃሩ ከምዚ ዲዚነስ ከምዚ ናይ ድኻምን ናይ ምስልቻውን ምልክት ከርእየና ከምዚ ኣኽር ተዳኺምና ዘለና ክስማዓና እንተጀሚሩ ምናልባት ሲሪየስ ሌቨል ናይቲ ሃርትቢት በፂሑ ክህሉ ስለ ዝኽእል ተቐላጢፍና ዶክተር ተለና ዶክተርና ወይ ዝኾነ ናይ ሓክምና ሓገዝ ክግበረልና ክንፍትን ክንክእል ኣለና ምክንያቱ እቲ ህርመት ካብ መጠን ንላዕሊ እናሓለፈ ክኸይድ ከሎ ቀንዲ ምልክታት ናይቲ ስጉምቲ ክንወስደሉ ዘለና ይእንፍተና ከም ዘሎ ክርዳእና ክኽእል ኣሎ ቁጥር 5 short breath and insomnia ሕፅረተ ትንፋስን ከምኡ ድማ ድቃስ ምስኣንን እዚን ክልተንን በይነን ብሓደ ገይረየን ኣለኹ ከይበፅሓኩም ኢሉ ቀዳማይ feeling like you can get enough air ከምዚ ትንፋስ እኹል ክትረክብ ክትብል ከለኻ ማለት እዩ ኖርማል ከተተንፍስ ኣብ ዘይትኽእለሉ ግዜ ማለት እዩ ስለዚ dizziness and shortness of breath ስለዚ ሕፅረት ትንፋስ ከገብረልካ ክኽእል ከሎ ምናልባት ለይቲ ከተንሳእካ እውን ክኽእል ኸውን እዚ ዓይነት ምልክታት ክትርኢ ከለኻ ድሮ ኣካላትካ ፀቕጢ ናይ ልቢ ወይ ከዓ ድኻም ልቢ ይስማዓካ ወይ ተጠቂዕካ ክትህሉ ስለትኽእል ወይ ክትህልው ስለትኽእሊ ጥንቃቐ ከድሊ ይኽእል እዩ it occurs among men and women for up to 6 months prior to having heart attack እዚ ዓይነት ምልክት እዚ እቲ ብርቱዕ heart attack ወይ እቲ ሃንደበት ሰብ ኣውዲቑ ኣብ ሓደጋ ዘወድቕን ዝቐትልን ሕማም 6 ወርሒ ቅድሚኡ ዝርአ ምልክታት ክኸውን ይኽእል እዩ ምክንያቱ ኣብ ገሊኡ እዚ ዝበልናዮ ናይ ቸስት ፔይን ኣብቲ ቀረባ ግዜ ኣብ ዝቐርበሉ ግዜ ዝርአ ምልክታት እዩ ኢልና ኣለና ስለዚ ክነስተውዕል ክንክእል ኣለና እዚ ሕፅረት ትንፋስ ብዘይ ዝኾነ ይኹን ጎይኻ ነዊሕ ጎይኻ ምስ ዘበልካ ክትብል እዚ ንቡር እዩ ሓንቲ ከይገበርካ ከለኻ ዝስማዓካ ነገር ግን it's not normal and ክንዕዘቦን ክንጥንቀቐሉን ኣለና እንደገና it occurs among men and women for up to 6 months ቅድሚ 6 ወርሒ ኣብ መንጎ ኣብ ደቂ ኣንስትዮን ደቂ ተባዕትዮን ክኸውን ይኽእል 6 ወርሒ ኣቐዲሙ እቲ ብርቱዕ ድኻም ልቢ ከየጥቅዓና ከሎ ዝረአ ምልክታት ስለዝኾነ ካብ ሪሰርች እዮም ረኺቦሞ እትዮም ዝሓመሙ ቅድሚ 6 ወርሒ 5 ወርሒ ኣቢሎም እዚ ዓይነት ምልክት ይስምዖም ከም ዝነበረ
ዝነገርዎ ማለት እዩ እንደገና ድማ insomnia symptoms ወይ ናይ ድቃስ ምስኣን ክንርኢ ከለና including difficult falling asleep staying asleep and waking up very early እንታይ ማለት እዚ ሓደ ቀልጢፉ ድቃስ ኣይወስደካኒ እዚ እውን ኣብቲ ከባቢ ወርሒ ክተርፎ ከሎ ሕማም ወይ ትብርትሑ ድኻም ልቢ ክመፀ ቅድሚ እቲ ድኻም ልቢ ምምፁ ዝረአ ባህሪ እዚ እውን ቀዳማይ ድቃስ ቀልጢፉ ይወስደካኒ ካልኣይ እንተወሲድካ ቀልጢፍካ ትበራብር ሳልሳይ ድማ ኣብቲ ድቅስ ምስ በልካስ ነዊሕ ክፀንሕ ዘይትኽእላው ስለዚ እዚ እውን ምልክት ክኸውን ይኽእል እዩ ስለዚ ኣስተውዕሉ ኣብቲ ባህርያት ናትኩም ድቃስ ክወስደካ ትሽገር እንተለኻ ንበይኑ ጥራይ ምስ ካልኦት እውን እናሓዋወስካ ምስ ካልኦት ምልክታት ዝረክብ ዝህበኩም ዘለኹ ሓዋዊስኩም ማለት እዩ ድቃስ ዝኣብየካ እንተኮይኑ እንተወሲድካ ንሓፂር ግዜ እንተኮይኑ ከምኡ ድማ ኣብ ሓፂር ቀልጢፍካ ትበራበር እንድሕር ኮንካ እዚ እውን ምልክታት ናይ ድኻም ልቢ ክኸውን ከም ዝኽእል ይንገር ማለት እዩ ናይ መወዳእታ ናይ ሎሚ ድማ abdominal pain and fatigue እዚ ከዓ ሕማም ከብዲ ኣብ ከብድኻ ዝስማዓካ ቃንዛን ከምኡ ድማ ድኻም ካብ መጠን ዝሓለፈ ድኻምነት ክስማዓካ ከሎ abdominal pains ናይ ቃንዛ ናይ ከብዲ ከምኡ እውን empty or full stomach ከምዚ ወይ ቀልጢፍ ዝጠመኻ ኮይኑ ይስማዓካ ወይ ድማ ከብድኻ ምልእ ዝበለ ቦልት ኮይንካ ሓንቲ ክትገብር feeling bolted ከምዚ ትርብብ ኢልካ ከብድኻ ጥንጥን ክብለልካ ከሎ bolting ይበሃል እሱ or some common of the symptoms እቲ ፀገም ሕጂ ሕማም ከብዲ ብዙሕ ምስ ካልእ ምስ ስራሕቲ መቃዓቅ መግቢ ገለ መለክት ሓዝ ይኽእል እዩ ስለዚ ብቐጥታ ምስ ድኻም ልቢ ክትብሎ ኣሸጋሪ ግን ስቲል ድኻም ልቢ እውን ኮኔክሽን ኣለዎ ምስ ክንጥንቃቅ ክንክእል ኣለና ምክንያቱ እቲ ኦክሲጅን ናብኡ ክመፅእ ኣብ ዘይክእለሉ ደረጃ እዚ እውን the same signs ኣብኡ እውን ክንርኢ ንኽእል ኢና ስለዚ ድኻም ኣብ ከብድና ዝረአ ቃንዛታት እውን ብከብዲ ጥራይ ዝሕለፍ ክኸውን ኣይክእልን እዩ ካልእ ጠንቂ ምስ ናይ ልቢ እውን ዝተሓሓዝ ከም ዘለዎ ክንፈልጥ ኣለና እታ ካልኣይቲ extreme exhaustion or weakness sometimes for days at a time can be symptoms of heart disease especially for women ይብላ ኣሎ እንታይ እዚ ሓንቲ ከይሰራሕካ ሓንቲ ከይዓየኻ ወላ ሻወር ብምግባር ጥራይ ወላ ሲምፕል ነገር ብምግባር ንነዊሕ በቃ ከምዚ ድኽም ይብለካ ኣካላትካ ረሸሽ ይብለካ ሓንቲ ክትገብር ኣይትኽእልኛ be careful እዚ ከዓ ኣካላትና ይፈልጦ ካብ ንቡር ወፃኢ ምዃኑ ኖርማሊ ከምኡ ኣይጋጥመና ነይሩ እዚ ከጋጥመና ክጅምር ከሎ ኣብ ሓንቲ ከይገበርና ድኻም ብርትዕ ዝበለ ድኻምን ምስልቻውን ምህካይን ይስማዓና ማለት እዩ እንታይ ብለና ኣሎ physical or mental ability is not the reason for the fatigue ናይ ሓንጎል ይኹን ናይ ኣካላት ድኻም ኣይኮነን ዘስዕቦ ዘሎ ነዚ ነገር እዚ ስለዚ እዚኣ ክንጥንቀቐላ ክንክእል ኣለና ስለዚ እዚ ድኻም እዚ ብቀሊል ነገራት ንዓና ኖርማል ዘየክሙና ዝነበሩ ቀደም ኣዝዩ ድኻም ክስማዓና ይጅምር ንኣብነት ነፍስና ክንሕፀብ ከለና ብሻወር ድኻም ክንዕርፍ ኢልና ዝኣተና ድኻም ክስማዓና ከሎ ከምኡውን ዓራትካ ብምንፃፍካ ጥራይሲ ድኻም በቃ ከብለና ከሎ ምናልባት ድኻም ኣይኮነን ስማዓና ዘሎ ካልእ ፀገም ጌርና ስለ ዘለና ክኸውን ይኽእል እዩ ድሕሪ ምባል እዚኣ ናይ ሎሚ ትምህርቲ ኣገዳሲት ምልክታት ናይቲ ሕማም ኣካላትና ቃጭል ክድውለልና ከሎ ሚስኮል ክገብረልና ከሎ ክንሰምዖ ክንክእል ኣለና that's why ኮይ ድኻም ልቢ ሃንደበት ንሰብ ዝቐትሎ ሃንደበት ይቐትለካ ምክንያቱ ዝኾነ ምልክታት ይብካ ነይሩ እዩ ነቲ ምልክታት ተዘይጌርካ ከም ካልእ ሕማም ኣይኮነን ድኻም ልቢ ጠጋ ኣቢሉ ይዝኣሊ ስለዚ እዚ ዓይነት ምልክታት ክንርኢ ከለና ቀልጢፍና ቼክ ክንገብር ክንክእል ኣለና ንእሽተይ ነገር ምስ ሰማዕና ክንድሃል ኣለና ማለት ኣይኮንኩን ከምኡ ዓይነት ፓኒክ ኣታክ ዝበሃል እውን ስለ ዘሎ ብዙሕ ሰብ ናይ ሃርት ኣታክ ፍርህ ስለ ዘሎ ፓኒክ ኣታክ ግን እዞም ምልክታት ኣብ ኣካላትና ክንዕዘቦም ተጀሚርና ክነግረና ካብ ንቡር ወፃኢ ስለ ዝኾኑ ቀልጢፍና ቼክ ክንገብር ዋላ ክንእንፍት እውን ኣለና ከምዚ ርየ ነይረ ከመይ ይመስለኩም ኢልኩም ኣንብብ ምክንያቱ ገለ ካቡስ ካብቲ ክእመን ዝኽእል ዌብሳይት ዝመፀይቲ ኢንፎርሜሽን እዚ ሕጂ ከመይ ጌርና ንምልክታት ንኣሊ ከመይ ጌርና ንምክቶ ካልእ ቪድዮ ክገብር ይሓስብ ኣለኹ ምክንያቱ ኣገዳሲ ስለ ዝኾነ ሓደገኛ ሕማም ስለ ዝኾነ ስለዚ ትጠንቂ ናይቲ ናይ ሎሚ ሕፅር ዝበለ ትጠንቂ ቀዳማይ በዓል ሽጋራ ውሕልፍ ዝበለ ምትካኽ ማለት እዩ ኣልኮል ከምኡውን ኣመጋግባኻ ስፖርት ዘይምግባር ከምኡውን ብዙሕ ደም ወይ ፀቕጢ ደም ንብሎ ከምኡ ድማ ሽኮርያ ክኸውን ንኽእል ኢልና እቲ ምልክታት ድማ ቀዳማይ ብቐሊሉ ክንፈልጦ ንኽእል ናይ ቃንዛ ናይ ኣፍ ልቢ ቸስት ማለት እዩ እዚ ካብዚ ኤክስፓንድ ገይሩ ናብ ፀጋምካ ኣርሚ ዝኸይድ ናብዚ ዝኸይድ ማለት እዩ ከምኡውን ኣብ መናኽብካን
أبز تحتوي كفالنا كبدخان كسم عكاي خلي نابرت أمس كده إكسبان ناتزرق همس كده تقان زمالة سلزي تكرز تقدم ما يكون فلت أزل لنايو سلزي كالاي دما excessive sweating كابت نبور وزعي كنرهز كلنا نرهز كنوص خلنا مالتيو زد ما ولا أبزح لي جزيت ولا زخونة نتفتات أبزي جبرنا الأمة هذا كيسنا خلنا ون بزح كنرهز كلنا ملكت خون خليو تيناي لبنا هرمت كابت نبور وزعي نابرت خيك كله زون بفلاي بزي زخونة يخون مخنيات حلف زبالك قطعة هرمتنا يلب كنستقبل كلنا من هالبعد أبتحرقنا دايركشن وين بس إحنا خنلوس لنخيل تقلاتيفنا حاجز كندلني يقبع يبلت مصلحتي كمون حتى التنفاس قبرنا خلو ديك أسكنسل كلنا ون ملكتات يوم توسع خدمة ما يكب دخاق عنزا كمون دخا منت قسم معنا سلازي نايلوم تمرتي كمي جرنا حدقنيا زخون حمام نايجزينا قدامي قتالن مرزام زخون حمام دخام لب مالتي كمي جرنا ملكتاتو على لينا كابت حدقنيا صعبينو كنكلاخل نخل زبل عرستينيرو أبزمت كمي جرنا نزح حمام زي بزيادة كنكلاخلو نخل أبزبل أتوكيره كفيديو خسر كفتني كم توترو أبز channel زي نتعنانا كحجز النازخل كحمام لمدتاتنا بتصبغ لمدخوز النازخل أتحساسبانا خلوت النازخل كمون ناي بحر لوتي كمون كنقاق حنا موتيفيت كجبرنا زغل تحسو ببزحي كترغبو تخولو شمي channel وي شمي جورجو دراريو أب channel جي درار channel نهراتيكم سبسكرايب بمقبار بزح حنا تحسو كتمهارو تخولو كمون ما fully private classes تدليكم أب جورجو درار أب فيسبوك هاتيكم ويا إيميل شمكمن نقول لعدن كتمهارو تدلين تحبيركم نك حجزوكم خليه كموترو نتتمرتي زي أنا لو تمرت في اللعب أنا قد أستلز خانة كتتجروا يمحص أنكم تاي كتتجروا تدخلوا الكل والفتاة زلكم نشكارا أو حدوة قلت إفك قد قد فوكس ذيك ناو حد كخد كتوجدوا تخليها أبتأنا خاخد من تاي تأجم كم زمت يحبركم الله كاوت عيدما سبورت نزوتر سبورت دما حجاز مدهانيت نزيوم كم زيوم زي اللابو حمامات قدامي مدهانيت ناتهم سبورت مخانو كندي زي دقيمه حبير اللهو سلازي زياون كم توتر تعبيون تلوت وان زلهم ابجزهم كنكم من ابنتانه ابجز يكون سبورت تكبر بت الى حفكه في قبر منالبت هذا معلتي كم يجر اكسرسايز قبر كمان كريكم خلي جنزب بزح هاي كاني بزح نقرات هاي كان بقليل ابت كبابيخه كتقبر تخلي خط عنا خان محلا بفلاي تعوي هيوت نخلوكا سبورت تقبرو ناي جيم قال ملون اد ليوني دقه وصي خامو جاي كومود ما باكالات كخلخا منقص ستريتشنج بوش اب قال ملا زيسي كله بقليل اب غزانا اب كبابينا بقليل زباله خنقبرو نخل نطفتات ስለዝኾነ زياره كحجزنا يخل دحر مبال ناي لوم تمرتي اب استودي الله اب كالت حستو اب حساب نراغب دحان كونو تشاو دماي بلوكم